ምጽዋዕ፣ ምጽዋዕ ብሓቂ ጎረሮ ናይ ጸላኢ። መድረኽ ኣኺሉ ተወሲኑ መዓልቲ፣ ኲናት ለሓመ ካብ ከባቢ ናብ ውሽጢ ባጽዕ ብለይቲ። ተራ ናይ ግዜ ኣብ ኲናት ተርጒምዎ ተጋዳላይ፣ ፍጥነትን ውህደትን ኣደኒቑ ምሩኽ ታሕተዋይ ላዕለዋይ። ድሕሪ ዕዳጋ ናበይ? ድሕሪ ዕዳጋ ናበይ? ወጥሪ ኮነ ብጸላኢ ብህዝቢ፣ ብከኣሎ ግን ውዱእ ነይሩ ክስገር ጽርግያ ጧሎት ሰሊና መዓስከር ኔቪ። እንታይ ስምዒትን ትዝታን ኮን ፈጢሩ ኸውን ኣብታ ታሪኻዊት ሰሊና? 77 ብኣካል ዝነበሮ እቲ ካልእ ዝሰምዐ ታሪኻ። ሰምናን ታንክናን ንተሓዋወስ፣ ሰምናን ታንክናን ንተሓዋወስ ንዝብል ተመሊስዎ እልልታ። ሓላፍን ተራን ብማዕረ ተገደመት ስርሒት ፈንቅል ኣሰይማ። እንታይ ዝበለ ረስኒ እዩ ሓጺን ዘምክኽ ሃገራዊ ወኒ ረጋጊጽዎ ሓሊፉ ታንከኛ ንዓሰርተታት ፋጎት ናይ ጸላኢ ታንኪ። ብምንታይ ይገለጽ? ብምንታይ ይገለጽ ምስንጣቕ ናይ ቀጣን ስጋለት ኣብ ኣፍ ልብኻ ኣብ ክሳድካ ዝበጽሕ ናይ ባሕሪ ጥልቀት ብሬን መትከሊ መሬት ተሳኢንዋ ብሽንጢ መንኮብ ተተኮሰት ርእሲ ብዘይድፋዕ ተበጃ ኣብ ባሕሪ ኣንሳፊፋ መከተ። ዕጥቂ ምስ ብረት ክትሕምብስ ኣጸጋሚ፣ ደም ክዝለል ብማይ ናይ ባሕሪ፣ ቁስሊ ብጨዋም ማይ እናተበልዐ ክደሚ፣ ሰብነት ጸዓት ይኽርዲዱ ብቁሪ፣ እንታይ ዘይሰገርካ ከይጎድል ሃገራዊ ክብሪ። ቃልሲ ነብሪ በጽፋርካ ዓለም ኮይንዋ ትንግርቲ፣ ምስቲ ተሪር ፈልሲ ባሕሪ ኣተዋሃደ መጥቃዕቲ፣ ተምሳል ዳዊት ጎልያድ ጃላብኻ ምስ መራኽብ ተዋጋእቲ፣ እፎይ በልካ ኣብታ ታሪኻዊት ርእሲ ምድሪ። ነዝስ ክንዲ ብዝሑ ደም ይፍሰሶ ልክዕ ክብሪ ተባህለ ኣብቲ ደንደስ ባሕሪ። ጃላቡኻ ንደሴታት ተወንጨፋ ወኒንወን በዓል ርስቲ። ሓርበኛ ኣይነብርን'ዩ ታሪኹ እዩ ዝውረስ።